جينوسايد كبهال تأيو كبهال زتأمي حزب ميليونات نهالو تامن قدم ونسان نهالو معصاو تعمد كابا جينوسايد تفتصم كابا زبل مناوحن داوغو سمعوني انت بل الناس اول سعيد كتمال انتاي نداغبرك اخانيركا سارقكم ماملكم سارقكم امصيكم غزيلكم عين غزين تلتلنا انا يذكر اندحر انت زي تنغيرو تقسلي كبيت سلازخونه دفينكا تعرق سلازي تخيل كزربالو مامونا هوتيل تايغرمو بديمامي زباله فرس ابيلم صدقان صعدوا لي يخمو نيتاچو صعدوا لي يخمو نيرترا ورور وايلمم متاغري كتان غاب قدامي بقسان بورصه يزن علي فلت سراسن يمصع ولا 14 غنبت يمصع بط لنا حضر لنا حج خذ لك انت غورنو شعبيه وقينهم الشعبيه خوينا واقينا اديتاتنا نزي فمليسكا بخم ديغرنا 4 كيلو 4 كيلو 4 كيلو 4 كيلو تمزينكم طفؤوا ناي مودا مسل كلني ناي مكتات مسل كلني ناي متكاف مسل كل ناي مقوام مسل كلني ግን afተ ምእሳር አይኮን እንት ዋና ጸገም ነው ዓላቶም ኩሎም ተዝእሰሩ ሽግራ ይመኖር ከምኡ ድማ ፍሉጣት ጀነራላት ናይ ማእሰርቲ ትእዛዝ አማحላሊፉ ከም ዘሎ ሰላም ጥዕና ሃበለይ ከመ ያለኹም ከመይ ተቀኒው ክቡራትን ፍትዋትን ተከታተልቲ ሽደን ሪአክት ስዋን እንሆን ሎሙን ከም ትልሙድ በሐድሽ ቪዲዮ ቢልና አና ተራኺምና ዘለና ማለት እዩ ክሳብ መወዳእታ መደብ ምሳይ ጸኒሕኩም መወዳእታ ድማ ሸረፈ ለውልኩም ናብ ካሎ ስለተባጽሕነት ፕሮግራም እዚ ሰብስክራይብ ጌርኩም ስለተተባውዕና ማለት እዩ አዚያዝ ዘመስገን ካብአቶም ድማ ብዙሕ ሪእቶ بمهاب كمون لايكن نابكالوت بمبصحن بمرأين تحابر تخوينكم مالتيو صبو تحستون خلوهم ስለዝገበርኩም አዚያ ዘመስገን ከም ትልሙድ ማለትዩ ሃናጽ ዝኾነ ሪእቶታት ንጽሕፉልና ሰባት መልሲ ክነቢና ማለትዩ ደን ሓወይ እቶም አቦ ደስክ ብሉ አሰይ አቦ ሓቅዮም ኢሉን ለማለትዩ ነቶም ወላዲ ዝተዛረቡ ታልክዕልክዕ ዝተዛረቡ ሰብኣይ ማለትዩ አኖም በተመሳሳሊ ከም ዝብል የገሊጸ ማለትዩ ዮሐንስ ዓለም ሰላም ክቡር ሓወይ ሓደ ግዜ እትክውነት ናይ ኤርትራ ትርዱ አይመስለንን ደለይቲ ፍትሒ ትግራይ ትስዕር ስለዝበል ናስ ሸተኽ በተኽ ክትብለና ዝሕዝን እዩ እዚ ደላይ ፍትሕኮ ኩሉ ሞግደፎ ከም ሰብ ውጹዕ ይዕወት ኢልካ ምእማንኮ ሰብ ምዃን እኹል እዩ ሓራይ ትክክል ኣብ ክንዲ ምምስጋን ምውርዛይ አይ ጽብቁን አይተዋራዘኹም ሸተኽ መተኽ ዝበልኮ ነገር ክነግረካ አይ ማለት እዩ ሸተኽ መተኽ ንምንታይ ምዃኑ በደንብ ጌር ኸረድካ ክቡሩን ፍቱውን ሓው ዮሐንስ ዓለም ሓወይ ማለት እዩ ሸተኽ መተኽ ነቲ ትግራይ ትዕወት ዝበሉሉ ወይ ከዓ ነቲ ስትራቴጂ ውጽኦም ዝቃለሰሉ ዘለው ዕላማ አይኮነን ሸተኽ መተኽ ናይ ደንበ ተቃውሞ ዝበሃል ብጠቅላሉ ክትሪኡ ከለኻ ደንበ ኳን ከፍትንበር ንሰብ አይምኾነን ነይሩ ግን በሓጺሩ እቲ ናይ ተቃውሞ ምትኽኻብ ብሩህ መጻበል ገለገለበል ውናት በል ሳምቲንግ በል አምንታ እዩ ዘተኩር እንድሕርዳ አይልካ ኣብትናታቱ ፖሊሲ ፕሮግራም ዝሓንጸጾ ንሰብ ኣብ ምስራጽን ንዕኡ ኣብ ምርዳእን ዘይኮነ ግዜ ዝሕልፍ መብዛሕትኡ ነቲ ናይ ካልኦት ዘሎ ፖሊሲ ኣታካ ምግባር ግዜ ይቆትሉ ማለት እዩ ሓደ እዚ እዩ ካልኣይ እቲ ቀዳማይ ካይዳ ኣብ ዓዲ ሕግ እንዲኻ ዘለኻ ኣውሮፓ እንድሕርዳ ኮይኑ ትግራይ እውን እንድሕርዳ ኮይኑ በተመሳሳሊ ምናልባት ኣብ ትግራይ ሰሓራ መሬት ረኺብካ ምስ ኤርትራ ንቃለሰሉ ቦታ ሃቡና ገለ ክትብል ትኽእል ትኸውን ግን ኣብ ኣውሮፓ ኮይንካ ሓራ መሬት ዝበሃል ነገር የለን ናይ ነጻነት ዓዲ እዩ ስለዚ እንታይ ከም ዝገበርካ እኳ ከም ትሪኦ ዘለኻሲ ንሽትለይ ብሕንጢት ክሓልፉኻ እንተ ዘይደልዮም ናምንታይ ናብ ክንደይና ዝኣክል ሰበብን ሰዓብየንን ከእትውኻ ከም ዝኽእሉ እዚ ማለት ምፍራሕ ኣይኮነን በኣውሩ ነቲ ቃልሲ ምዕንቃፍ ወይ ከዓ ዕንቅፋት እውን ኮኖ ዝኽእል ነገር ስለዝኾነ ስለዚ እቲ ፕላን ኤ ዝበሃል ነገር ብደንብ ተሰሪሕሉ ሚድያ ማለት ኣብ ሚድያ ሽፋን ሂብኩም ኣብ እቅድኩምን ኣብ ፖሊሲታትኩምን ብዝለዓለ ነጢፍኩም ነዚ ድማ ሕብረተሰብ ንኽርድኦ ዝተፈላለዩ ጉባኤታት ኣኼባታት ዝመሳሰሉ ነገራት እንዳገበርካ ሃፍቲ ምትእኽኻብ ልክዕ ከም ዝበልኩ ማለት እዩ ናይ ቴሌቶን ዝመስሉ ምሕዝነታዊ ናይ ሰላም ወፍርታት ከምቲ ቅድሚ ሕጂ መዓልቲ ሰላም ተባሂሉ ተኸቢሩ ዝነበረ በዚታት ብዙሓት እማመ እንድሕርዳ ተገይሩ ክመጽእ ዘይክእል ለውጢ የለን ሸተኽ መተኽ ዝበልኩ ሓደ ግዜ ግን ገለገሊዩ እቲ ትግራይ ትዕወት ወይ ኣነ ትግራይ እንዳበለ ይጸንሕሞ ከም ዝትሪኦ ዘለኻ ሕውስ ኢሉ ከዓ ዝኾነ ሰዓት መጽዮ ብሱሩ እዚኦም ኩሕዋት ናይነበሩን ይብል ንምንታይ እንተልካ ንኣብነት ውስናት ሰባት ከም በዓል መምህር በየነ ውፉይ ሰልጠነ ግርማይ ጆሲ ገለገለ እዮም ነቲ ጸርፊ ነቲ ዘለሽ ከዓላል ንሓደ ካብ ተጋሩ ንባዕሉ ዝድርበዮ ምእማን ማለት እዩ ተጻዊሮም ዝበልካ ተትብልሲ ትዝኣመን ኩሉ ብኣሚን ኢሎም ዝኸዱ ዘለዎም በር ዳርጋ መብዛሕትኦም እኮ ተመሊሶም ፈሪሖም ስለ ዝኾኑ ወይ ብሓቂ ካብ ልቦም ኣሚኖም ስለ ዘይነበሩ ትግራይ ትዕወት ንብሎ ነበርና ጊጋ እዩ ናብ ምባሉን ዝኸዱ ሰባት ኣለው ምክንያቱ ትሕውነት እቲ ዓሌት ከም ዘለካ ስትራቴጂክ ሕውነት እዩ ዝበልዎ እዩ ማለት እዩ ስለዚ ሕውነት እንድሕርዳ ኮይኑ ንፖለቲካዊ ጥቕምታት ኢልካ ወይ ረብሓታት ኢልካ ትገብሩ ክኸውን የብሉን ሸተኽ መተኽ ዝበል ኩሉ ዝመንገዲ እዚ ሓወይ ንዝበለ ሰብ ኣይኮንኩን እዚ እንድሕርዳ ተረዲኻን እኹል ክብሩን ፍትውን ሓውና ናይ ሎማዓንቲ ቪድዮ ክንሰግር ኢና
ንምንታይ እዚ ትገብሩ ኢሉ መንገድ ደብደርቂ 77 ዓጺና እዩ እዚ ንባዕሉ እንደይ ጄኖሳይድ ክበሃል ታዩ ክበሃል ዝጠመየ ህዝብ ሚልዮናት ናሃለዎ ታ መንገዲ እውን ሳናሃለዎት ምዕጻው ፈጺሙ እዩ ሻዕብያ ካልኣይ ናይ 1990 ውግእሲ ኣብ መንጎ ህወሓትን ሻዕብያን ተፈጠረ ውጥጥ እዮም ሻዕብያ ኣይወሪሩ ኣብዚ እውን ግልጽ ክንኾን ዘለና ጋትማና ይኮን ዘሎ ሻዕብያ ወሪሩ ሕብረት ኣፍሪካ ኢሉ እዩ ኣሜሪካ ኢሉ እዩ ሰነዳት ኣሎ እዩ ሻዕብያ ኣይመጽኡ ወሪሩና ዛላምበሳ በንቅርቅር ቢሉ መቀደም ዘፍረሳ ክሻብ ካብ ሽራር መጽኡ ዓዲ ዘፈናቀለ ንሱ እዩ እምበር ንሕና ይኮንናን እሱ እዩ ሕዚ እውን እሱ እዩ ንሕና ይኸድናዮም ስለዚ ሰላም ብሓደ ገጽ ስለዘይመጽእ ዝዛረበክ ዘለኹ ብሓደ ገጽ ኣይመጽእ ድሕር ደጊም ኣብ ኤርትራ ኩናት የለን ተፈጸመ ህዝቢ ትግራይ ድማ ዝተውዕል ድሕር ደጊም ተዓመጽ ካባ ጄኖሳይድ ተፈጸመ ካባ ዝብል መናውሕን ዳወጉ ርእስኻ ቆሪጾም ቆቢዕ ዝመባጽዑልካ ዘለው ከም በዓል ጎብሮ ኣስራት ዝኣመሰሉ ናይ ሽኩዓት ባንዳ ሓሻክር ስርዓት በሻሻ ወጊዲልካ ደጋጊምካ ንኸም በዓል ኣብርሃ ተኽሉ ዝኣመሰሉ ምሁራትካ ጽንበሎም ቀደም እውን ድምፅና ብስ ሓዲግካ ድምፂ ወዓግ ምስማዕካ እዩ እዚ ኩሉ ሽግር ዝወረደካ ወድሓንካ እቲ ምኽሪ ንሙሉእ ህዝቢ ትግራይ እዩ ማለት ኣወል ስዒድ ንሙሉእ ህዝቢ ትግራይ ይመክራሉ ጽቡቕ ሓሳብ እዩ ኣነ ንምንታይ ኣይ ማዓደና ንምንታይ ቁም ነገር ንምንታይ ማዓደና ወይ ከዓ ንሕና መንዲና እንታዲኡ ይዛረበና ገለ ኢለ ኮንኩን ዛረብ ዘለኹ ግን ካብ ኣወል ስዒድ ምዃኑ እዩ ትዘረባ ማለት ኣወል ስዒድ እንታይ ይዛረብ እንታይ ይብል እዩ ድሓን ብናይ 9 ዓመተ ምህረት ቅድሚ ሕጂ ተዛሪበኩም ነይረ ማለት እዩ ታሪክ ምፍላጥ እንድሕር ደኣ ክፈልጥ ዝደለየ ሰብ እንድሕር ደኣ እዩ እቲ ጉዳይ መጀመርታ ካብ ኢሳያስ አፈወርቂ ኣእምሩኡ ዝነበረ መጀመርታ ቅድም ኢሉ ማለት እዩ ናይ ኢትዮጵያ ፕሬዝዳንት ክትገብሩን ይኹም ዝበሎ ብዙሓት ሰባት ተዛረብሉ ስለዝኾነ ሰሚዕኹም መትኾን ግን ድሓንሳቶም ተዛረብዎም ንግደፎ ኒውትራል ዝኾኑ ሰባት ካብ ጸሓፎ ጽሑፍ ቅንጭብ ቢልና ሲልና ንዝተወሰነ ግዜ ንዛረብ ንኣብነት በረከት ስምዖን ካብ ጸሓፎ ትንሳኤ ኢትዮጵያ ከመንታ መንገድ ዝብል ሓደ መጽሓፍ ካብ ድሓን ንበገስ ካብ ማእኸሎት ሓይልታት ዳርጋ ንብሎም ማለት እዩ ማእኸሎ ኣይኮነን እሱውን ግን ንቐጽል እስኪ ሲልና ብዝተወሰነ መጠን ንርአዮም እቲ ሽዑ ዝነበረ ፍጻመን ክስተትን ማለት እዩ ኣብቲ ሽዑ እዋን እቲ ኣተሓሳስባ እንታይ ነይሩ ቀዳማይ ኣተሓሳስብኡ ኤርትራ ከም ዓዲ ገምፂሉ ተጠቕመን እንዲያ ይጠቕመን እንዲያ ትህዝቢ ከተቀምዲዩ ክርባሕዲያ ይርባሕን ዝብል ከምትና ሕጂ ዘሎ ናይ ትግራይ ምግንጻል ሓሳብ ወይ ከዓ ናይ ትግራይ ክልል ሃገር ምግባር ኣተሓሳስባ ናበይ ዝኸይድ ገና ዘይፍለጥ ማለት እዩ ወድዓዊ ማካይዱ ዘይፍለጥ ከምኡን ብተመሳሳለ ኣተሓሳስባ ከምኡ ስለ ዝነበረ እዩ ከይዱ ሒዝዋ ምስከደ መጀመርታ ቅድም ቀዳድም ገብሮ ዝጀመረ ማለት እዩ ንኢትዮጵያ ከም ትራንዚት ክትቀመላ ይደል ነይሩ ትግራይ እውን ከምኡ ከም መጓዓዚ ናይ ትግራይ ምዕባለ ዘይምዕባል ናይ ኢትዮጵያ ምዕባለ ዘይምዕባል 17 ዓመት ተቃሊሶም እዮም ከማይ ገለገለ ዝበሃል ነገር ግደፍዎ ናይ አፍሪካ ሲንጋፖር ንምግባር ተሓሳብ ማለት እዩ እቲ ዝተባሃለ በትሽዑ ግዜ ዝተባሃለ ሲንጋፖር ክንገብራይና እቲ ወሽመጥ ዝበሃል ወይ ከዓ እቲ ገልፍታት ነበረ በትሽዑ ግዜ ከዓ ኣብቲ ባሕርታት ክጽዋዕ ከለዎ ልክዕ ትቀይሕ ባሕር እውን ብኡ ከም መንገዲ ተጠቂመ እዚኣ ማዕቢለ ተንካሎት ዓድታት ብዘየገድስ ሓበራዊ ምዕባለ ምቹዋል በነፊት ዝበሃል ሓበራዊ ጥቕሚ ዝበሃል ንስታት ነገር ገዲፉ እዩ ነይሩ በትሽዑ ግዜ ከም ታሪክ ተጻሕፈ ንሕርዳ ኮይኑ ነዚ መሰኻኽር ዝበሃሉ ከዓ ኣብ ማእኸላይ ሴንትራል አፍሪካ ዝነበሩ ዝተፋላለዩ ናይ ዕደና ማዕድናት ዝካየዱ ዝነበሩ ኪናታት ኤርትራ ማለት እዩ ኣብኡ ክሳተፋ ተገይሩ ብኢሳተፋ ነይረን ሕልፍ ሓሊፉ ፕሬዝዳንት ኬንያ ብወታደራት ኣሜሪካ ብወታደራት ኤርትራ ክሕሎ ገለገለ ዝበሃሉ እዚ ማለት ማለት እዩ ትቀርና አፍሪካ ከም ምዕምራር ነገር ጌርካ ጨቢጥካ መሓዝ ማለት ሓለቃ ጎብለል ኮይንካ እተን ካልኦት ዓድታት ግን ኣብቲ ማእኸል ተጠቀምቲ ድየን ተረባሕቲ ድየን ገለገለ ዝበሃል ነገር የለን መሕለፍ መንገዲ ክትቀመለን ተተጠቂመን ይጠቀማት ዘይተጠቂመን ምናታተን ብዘየገድስ ይነር ተዘረባ ሕጂ ንዕኡ ዕንቅፋት ዝኾነ ዋና ዕንቅፋት ዝኾነ ሓደ ርእስ እንተሃለዎ ማለት እዩ መለስ ዜናዊ ዕንቅፋት ኮይኑ ሽግር ካብኡ ዝምንጩ ማለት እዩ ከምዚ ክትገብር ኣይትኽእልን ኢኻ ንዓና እንተይተጠቐምካሲ ንኻልኦት ንባዕልኻስ ክትጥቀም ኣይትኽእልን ኢኻ ሓበራዊ ጥቕምታት ይሃሉ ምስ በሎ እዩ ምኹራይ ጀሚሩ ካብዚኣ እታ ምኹራይ ትጅምር ሕልፉ ሓሊፉ ናይ ዝተፈላለዩ ናይ ብላክ ማርኬታት ዝተባሃሉ ማለት እዩ ኣቑሑታት ብምግዛእ ቡናታት ብምኽዛን ዘሎ ዕዳጋ ናይ ምዝባዕ ስራሕቲ ብዙሓት ነገራት ተፈጺሞም እዮም ዳሕራይ ቅርሸ ምቕያር ምስ ተበጽሐ እውን ማለት እዩ ገንዘብ ምቕያር ምስ ተበጽሐ ንባዕሉ እውን ቅድሚ ናቕፋ ምግባሩ ማለት እዩ ዝነበረ ፍጻመ ኣብቲ ቦርደር ዘለዎ ህዝብታት ሲ ክሳብ 8 ቅርሺ ዝኣክል ኣሎ ምሽ ንሓደ ዝኾነ ነገር ኪሎ ክሳብ 8000 ዝኣክል ነገር በትዕ 3800 አይደል ነው ይቅርታ እዚ ቁጥር እዚ ትክክለኛ
مثلا 3000 زأكل إيد بإيد زقبروا نعيدا قالوا وط كابنابن قرش حيزمو بزموص نابلت ناقفه حيزو زمص ناقفه بر حيزو زمص ومبر غيروم كتانا قد يخول يوم تباهيلون كمزيون كم ممارص قريب والله خمس نبرفت مصحفت تصحيفوا له مالتي نعونا يتقبلون نمنتا اذا يتقبلوا نسو بتوتالي بقى ناقفه كم دولار كون كقلالو اب ኢትዮጵያ መጽዩ ከበር ከقلالو ተጋሩ ከምዚኦም ተቃሊሶም ሳይኮኖም ተቃሊስ ሕብረት ሰባትዮም ገለገለ ዝባል ዳርጋኒ ይቆዩ ማለት እዩ አይ ብዙሓት ኣለዋ ካብ ናይ አውሮፓ ዓድታት ኳን ድሕር ኣወሲድ ናሲ በዚ ዘይተሓለለ ናብነት ሓብራው ዝኾነ ናይ ፋይናንስ ስነ ስርዓት ጥቡቅ ዝኾነ ነገር ርክብ ማለት ድልል ዝኾነ ናይ ጉምሩክ ናይ ስርዓት ናይ ፋይናንስ ስርዓት ሲስተም አካውንቲንግ ምቁጻር በሙሉ ቼክ ኤንድ ባላንስ ብፍላይ ፋይናንስ ማለት እዩ ዘይብለን ቦታታት ከምዚ ዓይነት ናይ ሓብራው ዕዳጋታት ንምግባር አጸጋም ስለ ዝኾነ ንስኻብዶ ብናቅፋ ንሕና ብብርጌርና እዚ ኣይሙቾን እዩ ስለዚህ ይሙቾ ከምቲ ዝበልኩም ቅድም ማለት እዩ ክሳብ ክንዲ ዝኣክል ግዛውን ተባሂሉ እዩ ማለት ተቃጺልን ዝብሎ ቅርሽ ነው ማዕሉ በአይነት ግዛዮ በአይተምሲ ግዛዮ ተባሂሉስ በአይተም ገዚኤስ ከመውት መንብስሩ ከመውት እንበር ካኻትኩም አይገዘኔ ምቅጻሊ ዝሕሸኒ ለቅርሽ ቃጺሉ 1 ቢሊዮን ከባቢ ዝኸውን ማለት እዩ ስለዚህ ሚሊዮን ዲዩ ቢሊዮን ዝኸውን ማለት እዩ ቃጺሉ 1 ቅርሽ ማለት በትዩ ምቅያር ካብ ድሕሪኡ በጣም ተናዲዱ ስለዝነበረ አግሬሲቭ ኮይኑ ስለዝነበረ ናይ 9 ዓመተ ምህረት በቱ ጉዳይ ዚ ተበጊሱ ክንዲ ሜጋ ፕሮጀክታት ካን ዝኽእል ነገር ማለት እዩ ሸሸቢት ሰምበል ገዛገርላሰ ገምሃሎ ባድመ በሙሉ 3-4 ዙር ክሳብ ሕጂ ኸይድኩም ጉድጓዳት ከትሪኡ ትኽእሉ ኢኹም ማለት እዩ ብፈንጅን ብነታጉን ቦምብታትን ምሕጻር ጀሚሩ ሰባይዚ ማለት እዩ ስለዚህ ካብ ምንታይ ተበገሰ እዩ እትሽግር እዚ እትኸም ዝበለ ቅልውላው እንድሕር ዳይልኩም በቃ ካብ ወገን ኤርትራ ዝተበገሰ ዘይኮነ ካብተ ህዝብ ዝተበገሰ አይኮነን ካብተ ሰብአይ ግን ዝተበገሰ ውሽጡ ዘሎ ዘይመስምዕማዕ ማለት እዩ መሬት ተታሒዙ ንብዝብል ዝመስል ዝነበሩ ሓረስቶት ምፍንቃል መሸላ እንዳገበርካ መውራ መሸላ ንእኽሎምን ምስከፍቶም መውራር ገለገለ ዝበሃል ነገራት ተጀሚሩ ተለሚኑ ሽዑኻ ድሕርቲ ዝነበረ ቅድሚኡ ዝነበረ ቃልስ ናይ 80 ዓመተ ምህረት ውድብ ማለት እዩ ሰራዊታ በቲና ስለ ዝነበረት ሓይሊ ክሳብ ዝተኣኻኸብ ኣነ ዝኾነ ድማ ዝኾነ ለውጥ ከምጽ ይኽእል ብዝብል ዝኸዶ خساره እዩ ነዚ ኩሉ ሽግር አጋጢሙ ማለት እዩ ሕጂ ተመሊስካ ግደፉኒ ሓዙኒ ለቆቁን ገለ ተበልካሲ እንታይ ዋጉ እዩ ትናተይ ዘረባስ በተመሳሳለ ትገብሩ 10 ዘወለ ዘረባስ ትክክለኛ ዘረባ ስለ ዝነበረ ሕጂ ኸኣ ነዚኦም ይሱ ኣነ ነዚ እንተንሰምዒ ደስ ዝብለኒ ካብ ገብሩ 10 እንሰምዕ ምክንያቱ ተመሊስካ 9 ዓመተ ምህረት ቂም በቀልና ክንተርፍ ንኽእል እምበር ነሰብኣይ እንተሰማዕና ጽቡቕ እዩ ግን ተምኽርስ ኣወል ስዒድስ ኣነ ቅዱስ ሞ ብፁዕ ወቅዱስ ስለ ዝኾንኩስ ስምዑኒ እንተበለናስ ኣወል ስዒድ ከተማል እንታይ እንዳገበርካ ኢኻ ነርካ ታኻ ትብለና ነርካ ሃፍቱ ግዜ ጥፋኣትናሲ ክጠፍኦሎም ክንውግና ኢና ትግራይ ለማዓንቲ በፈርዞን ሒዝና ገለና በርካ ተዛረበ ነርካ ናሻብ ደኣ ናብዚ ግልብጥ ኢልካልና ክብለካ ኢለየ በፎርጊቭ በት ዱ ኖት ፎርጌት ዝበሃል ኮንሴፕትስ በአግባቡ ክርድእካ ክእል ኣለዎ ዝብል ዘረባ ስለ ዘለን ይቀጽል ብሱሩ ሰላም ክትሓስብ ከለኻ ምስ ህዝቢ ኢልካ ይዝለዓል ንዓይ ማለት እዩ ካብኡ መንግስታት ነዚ ዕንቅፍዎ ይቀላጥፍዎ يعنقفوا طرح زي كونس يعطوا يوم منقستات ስለዚህ መላዕሊና ምስ ህዝቢ ኤርትራ ምስ ህዝቢ አምሓራ ምስ ህዝቢ አፋር ምስ ህዝቢ ሱዳን ውን የዙ ተደጋጋም ማለት እዩ ኤርትራውያን ተበደሉ ባባኹም መጀመሪያ ኤርትራውያን ከይበልዑ ከይሰቱ ዝተገበሩ ባባኹም ይልና አይሰልጡ ኣብ ኤርትራ ብዙሕ በደል ውፅሕኩም ይኹም ከፍቶም ሰሪቅኩም ይኹም ሓደ ገባር ከፍቱ ተሰሪቅሃዮ ብድሕሮ ናብራ ይመስሉ በቃ ሰሪቅኩም ይኹም ሰሪቅኩም ምጽኢኹም ጉዙ ኢልኩም አይን ገዚ እንትልተለና አነ ይዝክር ይሰር ነይሮም ገባራት ራያ እዘን ከፍት ዚን ጉዙ ዘናትኩም ሽጥወና ተዋሃል እዚ ኸኣ ካሊ ናይ ትራጀዲ ሳይድ እንዲን ይሄ ማለት እዩ ሕጂ ኸኣ ታይ ዝብለና ዘሎ ተስፋይራ ከም ዘጉዕ ዘሎ ተኮይኑ አነ በተሓደ ወገን ዘይፈልጦ ዘለኹ ታሪኽ ከፍቱውን ምግዛእ ዝበሃል ነይሩ ተሰሪቀን ዝመጻ ወቀዳማይ ዝሓለፈ ኣብ 98 እንዲዩ ማለት ኣብቲ ናይ ቀረባ ዝነበረ ምስ ሻዕቢያ ውግእ ብዙሓት ሰባት ካብ ኤርትራ ማለት እዩ ዝተፈላለዩ ሓጺነ መጺንን ማዕጾ ናይ ገዛውትን ተንዲኖታትን ዝበሃሉ ሰሪቆም ከም ዝነበሩ ሓደ ሰብኣይ በታሪኽ ዕሊሎም ነይሮም ኢለኩም ማለት እዩ ብዙሓት ተስባ አካል ወታደራት ዲዮም ሲቪላት ዲዮም ነይሮም ንሱ ብንጹር ዋላ ንዓለም እንተዘይ ተበርሆም ግን ብዙሕ ተኣኪቡ ክሳብ ዝኣክል ማለት እዩ ተሰርቀ ከም ዝነበረ ነጊሮም ነይሮም ሕጂ ኸኣ ተወሳኺ ከፍቱውን ተሰሪቀን ሲሽየጣ ነይረን ግዙእና በሓይሉውን ዝበሃለሉ ግዜ ነይሩ ስለዚ ብወገን ሕወሓት ንባዕሉ ማለት እዩ ኣብ ልዕሊ ህዝቢ ኤርትራ ዝተገብረ ዓብይ ናይ በደል ናይ ጌጋ ፍጻመሎ ማለት እዩ ምስ ሻዕቢያ ኣብ ዝኣተው ውጥጥ ሕወሓትን ሻዕቢያን ኣብ ዝኣተው ሽግር ነቲ ህዝቢ ናብ
ሓወሳዊ ሮመእትዮም ማለት እዩ ዝተፈጸመ ካልእ ሽግር ኣሎ ዘይንፈልጦ ገና ሕጂ እውን ማለት እዩ ዝወፅእ ማለት እዩ ሶ እዚ ከዓ ነቲ ዘሎ ናይ ዕርቂ ፕሮሰስ ነቲ ሰላም ገለገለ ዝበሃል ነገራት እንድሕር ዳ አንተ ዘይተነጊሩ ትቁስሊ ከቢድ ስለ ዝኾነ ደፊንካ ክትዕረቕ ስለ ዘይትኽእል ክዝረብ ኣሎ ስለዚ ትኽክል ኣለኻ ቀጽል ኣዚዙ ብድማሚት ከፍርሰት ኣሎ ኣሰና ዓፍ እንታይ ገይረምዎ መሞና ሆቴል እንታይ ገይረምዎ ብዲማሚት ዝበሃል ፍርስ ኣቢሎም ቁስለካ ሓቢኻ ናይ ካል ወይ ናበልካ ንስኻ እቲ ካልእ ናይቲ ማለት ግን በቃ ሓቢእኻ ሓልፎለ እየ ክትብለ ትኽእልኒ ኢኻ ተዛሪብካ እዩ ትኽክል እዩ ተዛራሪብካ እዩ ብምዝርራብ እቲ ጉዳይ ናይቲ ቪድዮ ሲ ንምንታይ ኢኻ ምፂኻዮ ዝብለኒ ሰብ እኳ ኣይጠፍእን ንምንታይ ዳ እንድሕር ዳ ብምዝርራብ ዝፍታሕ ኮይኑ ሲ እቲ ቪድዮ ኣምፂኻዮ መዘራረብ ዛዕባ ክኸውን ስለ ዘለዎ መጀመርታ ተዛራሪብካ ንቐደም ክፍታሕ ስለ ዘለዎ ብዙሓት ገበናት ብመንግስቲ ኤርትራ ተፈጺሞም እዮም ብዙሓት ማለት እዩ ብመንግስቲ ወያነ እውን ማለት ብተመሳሳሊ ብዙሓት ተፈጺሞም ኣለዉ ኣብ ልዕሊ ህዝቢ ኤርትራ ካብቶም ሓደ ብመንግስቲ ኤርትራ ዝተፈጸሙ ምድብዳብ ዓይደር ቤት ትምህርቲ ዓይደር እዩ ከባቢ 2000-3000 ዝኣኽሉ መዓት ህፃናት ዝተረፍረፉሉ እዩ ማለት ክሳብ ሕጂ ብዙሓት ኮይኖም ዘለዉ ብዕድመ እውን ብኣካል ተሪፎም ብዙሓት ኣርስታት ኮይኖም ገለ ንሪኦም ዘለና እግሮም ገለ ሰንከሉ ገለ ሰኣኑ ዕሽሽ ብምባል ቤት ትምህርታት ብምድብዳብ እውን ዝመፀ እዩ ስለዚ ብዙሓት በደላት ልዕሊ ዓቐም በደላት ዝተፈጸመሉ ዘመን ስለ ዝነበረ ነቲ በደል እዚ ክትዛረበሉ ዘፍርሕካን ዘሕፍረካ እንድሕር ዳ ኮይኑ ነቲ ፍታሕ ትደልየን ዘለኻ ማለት እዩ ሶ እስኪ መምህር በየነ ትብሎ ነገር ኣሎ ፖለቲካ ወያነ ኣብ ቀርኒ ኣፍሪካ ይኹን ኣብ ኤርትራ እቲ ፕሮፓጋንዳ ናይ ወያነ ዝነበረ ኣብቂዒ ሕጂ ፃዓዱ እዮም ጸላእትና እቶም ዘላ ሻዕብያ ጻድቃን ጻዓዱሉ ኢኹሞ ንጌታቸው ጻዓዱሉ ኢኹሞ ንኤርትራ ወረርዋ ኢሎሞም ወዲ ትኹል ጎበዝ ተሻሞ ይብላ ኣሎ ባረንቱ ኸይዱ ኣብ ውጋሮ ኸይዱ ድሕሪ ወዲ ትኹል ትመጽእ ታንኪያ ድሕሪ ወዲ ትኹል ትመጽእ ዘለካ ደቀቕቲ ነገራት ናይ ርክባት ቴሌፎን ዲ ገለመልታት ዓጺኻ ኩናት እያ ትመጽእ ሰብ ከዓ ክሳብ ዝመውት ይዕለም ኣሎ ይግፈፍ ኣሎ ይርሸን ኣሎ ይእሰር ኣሎ እዚ ዝመጽእ ሕጂ ኩናት ንሕና ነዛ ኩናት እዚኣ ኩናት ኢሳያስ እያ ኢልና ከመይ ገርና ኢና ነምልጠላ ራሕና ንሓስብ ንሕና ጉዳይ ኣይኮነን እሺ ጡላ አንጉላነ ሕማ አንጉላነ እሰ ይጭረም ዝኾነ ነገር ግበር ብለካለኹ ኣረ ብዛዕባ ፖለቲካ ዝፈጠ ጉዳይ ብለ ሓራይ ክቡር ግዚያዊ ፕሬዚዳንት ቲክቶክ ኣቶ ጣጣማ ዓንዱን ጋዜጠኛታት ሓፂር መግለፂ ሂቦም ኣለዉ እስኪ ገረይን በደይን መጣና ኣይፈትኒ ከም ጣጣማ ዓንዱ ኣብ ኩሉ ኣብ ዝኾነ ተተለና ኣብ ዝኾነ ነገር የለኹን ኣነ ኣብ ዝኾነ ነገር ናፃይ ኣደይና ሃገረ ግን ብፍጥታም ሃገርካ በትውረራላ እንድሕተና ግን ቀዳማይ ኣደና ሃገረይ እታደይ ንዓይ ወለደት ንዓው ንዓይ ኣደይ ንዓይ ወለደትኒ እቶም ኣሕዋተይ ዓው ዘለው ክርዳእካ ንዕኦም ነታ ሃገረይ ከተአን ገሃብዛ ቀዳማይ ብገሳነ ቦርሳ ሄድን ሳንጣ ዛኸዳነ እዚኣ ቀዲዳ ኸይዳነ ህይወተይ ባዕ ኣቢላ ኸይዳነ ቀዲዳ ኸይድ ቀዳማይ በዚኣ ገደ እዚ ሃገር ዋዛ ይመስለካ ሃገር ሲነም ክናይ ኩናትን ክናይ ሽግርን ገረም ረይኹም ነው ዓመት ሙሉ ታዳ ታስረተለ እዋይ ኣቱም ሰባት እዚ ናጽነት ዘለዎ ሃገር ክትነብረሉ ክጥዕምሲ ግፋ የለ ገለ የለ ዝገፈካ የለ ገለ የለ በዓል ይፈለጥ እጅ 30 ይምፃእ ወላ 24 ግንቦት ይምፃእ በጥለን ሓድር ኣለና ሕጂ من قفنا بعد معنا نسيتي هو ግረ መንገዱ መስሓቕ መሲሉ ሲ ትክክለኛ ዝኾነ ወግዕ ዘውግዕታ እዩ ዝነጻነት ዘሎ ዓድስ ክጥዕም ግፋ የብሉ መከራ የብሉ ስቃይ የብሉ ሽግር የብሉ ክንደይ ዝኣክል ይጥዕም ኢሉ ዝነግረና ዘሎ ማለት እዩ ትጣዓሙ ነጻነት ምንድሕር ኣለካ ኮይኑ ከምዚ እዩ ምስ ነጻነት ዘለዎ ሰብ ተዕልል ማለት እዩ ወይ ከዓ ነጻነት ንዘለዎ ሰብ ሲ ነጻነቱን ትገልጽ እንተሎ ስሙዓ ሓጎስ ከምዚ ዝመስል ይዝብለና ዘሎ ኣሰይ ኢና ንብል ቀጽል እስከ መንእሰይ እስኻ ብትክክል ተመጽኦም ኣነ ይቅርታ ማለት ስምዒት ከይሆን هو حد بسجع يوم تجارب تجارب أمور خذ لك أنت قرنو شعبية وجينهم الشعبية خوينا تواجهنا أديتاتنا نزي أحد وزي أخ جور تخوينهم سخات تحشكير كا سخا خورنش توصيها سخات تدقف كيوم سخالا أخو وثر تدقف كيوم أو قدام لمعاد بيجي أديتاتنا خذ بس حسن أبشر أو قلت تعرفي تعرفكم بان علي لا نزيجكم بان النيسي النيك خبر أيه حكي إني لو كنت قلت إني نادم مركو ولدي حواتي الموت ودناله أنا نقوم أتلاقي موديل إني كهورات خوي نسي هذا واحد سايب بحساس هو عسي ولدنا حواتنا الموت الوديو ثلاثين حزو
منامات لنا هنا فرقبان تزرباكو تخكل كو سمع سلسان إمبرتهم قلعكو تخكل يوم تزاري وموديوم حانتي لمعات قجلة بهالادو قدم حجيب لمعات قجلة فلت زلمعت اندحر دا أخوينا لو مخاطاي تقبر مالتيو نتوم بتارا زلمعو كالوتنا لمعات قجلة أبلات تهبهم لمعات مناسي زبهال محار مناسي زبهال قالو مخنياتو تساتفو اب كلو نساون تساتف نتوم كالوتون دمصوم كسمع تقبر اي قبرني يتبل اندحر دا أخوينا مخنياتو ناي كالوت سبات مسل سلازي خبرت كم ريكوايرمنت يزي مالتي مسل ناي كالوت قديتا كانت توصاخا مسل كسلازي حاتتك مناسي كصرفوا ايوم تصرفوا ما كتكوري يبلان مسلن قبؤن زي نقاصل نغرات يوم مسل كاتحتت قبو خمس فصمكايو دحر قبو مفصمكايخا مسل زبحال ነገር كم زلكا تحتت كلتيوم زياتو من حد سنتيم كلتا ገጻት ይባሉ ስለዚህ እንድሕር ዳ መሰላ ናይ ካልኦት ሰባ መሰላ ተኸቢሩላ ተኾይኑ መሰል ናይ ካልኦት መናእሰይውን እንድሕር ዳ አኽቢራ በተመሳሳሊ ካልኦት ሰባቱን መሰላ ከኽብሩላ እዮም ምስአውን ዝጻረፍ ዝመላለሱን ክሉ ይብሉን ሓደዚ እቲ ኻልኣይ ግን ኣዶ ብምዃና ጥራሕ ክብሪ ተዋሂብዋ እቲ ክብሪ ብዘየገድስ ናይ ኣዶነታ ወሲዳ ትኽበረሉ መጠን ልክዕ ከምዚ መዘራርብቲ ካይኮነን زبلنا ولدنا عبي سبسيل زين ملسلو على حما عند تزاربه كم اون كنا خبري قبانا زبلت زي كوينو اتقالي زولو نغرات من اساي تزاربو يو انا بز مثلا ندحر دا خوينا بساعات زيسي فمليس كاب خم ديغرنا 4 كيلو 4 كيلو 4 كيلو 4 كيلو تمزينكم طفؤوا موداتكم بر انت اي زولنا 4 كيلو بفولي ربحان حنا نربحلو فولي حق منغست حنا نقرقورلو فولي سي بفولي نحنا نعنا لبينتنا زبصحلنا طقمن كالي نغرنا لودو كم ايثيوبياوያን نحنا كنبركتو بأنا نجار الله حيل سراويت كوني خل بجت تايز بحالنا يجبر متخاب كوني خل كم تاتبصحنا بجتنا متن نهبان ما أخل عدنا وفيله كن زخول لي مشكبات كن زخول لي أجوخا مبال كن زخول لي دحر مغيايسي انت يوم صو تخلل انت سلاز جبرتكم كساب كن دي تسألوا زبل زربات خكليو ولا ناتيكم يو نعمنت تايجرو انت خم دي بزبل دفون حسابسي تايم صلي اما خوينهم اني هندو مسرتاو لمعات تزرغيو غلغلي تزرغيو اي تزرغحنا يبلنان ግን ቃል ህዝብ ትግራይ ዝጠልቦ ማለት በተቃለሰሉ መጠን በተነቃሐት ደረጃው መጠን ናይ ሕብረተሰብ ብዘሎ አጣቃቀማን አታሐዛን ማለት ምስተ ያናብራ ላይፍ ስታይሉ መጠን ፈጺሙ ዝማጣጠና አይኮነን ማለት እዩ ዳርጋ ሐጂ መብዛሕቱ ግዜ ቀደምሲ ዝተፋላለዩ ከም ዝናብነት አገበ ገለገለ ዝባሉ መሰልጠን መናእሰያት ነይሮም ንሳተሙ ዳርጋ ጠፊዮም ቴክኒክን ሞያን ዝባሉ መሰልጠንታት ቦታ ገለ ነይሮም እንዳቀሃሙ ኮይዶም ናይ ሙስናን ሰፈር ሙስናን ግዕዚናን ገለ ዝግበረሎም ኮይኖም መሰረታዊ ኢዱ ዘጽሪየሉ ተመነሰይን ባዕሉ ጠፊዩ ስለዚህ حدث ተማሃረ መካኒካል ኢንጂነር ኮብልስቶን አምስራህ ተዋፊሩ እንድሕርዳ አልዩ እቲ ናይ መካኒክ ስራሕ በትኮብልስቶን ክሰርሕ ዝግብኦ ዝነበረ ሰብ እንድሕር ዳ ተታሒዙ እቲ ናይ ኮብልስቶን ስራሕ ድማ በቲ መካኒክ ክሰርሕ ዝነበረ ሰብ ተታሒዙ ሕክምና ዝብሃል ክሳብ ሕጅኮ ዝተፋላለየ ናይ ሕክምና ቦታታት ከም በዓል ዓይደር ዝኣመሰሉ ከባቢ 40-50 ስፔሻሊስታት ካብ ሓደ ቤት ትምህርቲ ዝወጻሉ ኩነታት ነይሩ ናይ ቀላሚኖ ተማሃሮሲ ሙሉ ናይ ስፔሻሊቲ ብሙሉኡ ማለት እዩ ብሙሉኡ ምትእኽኻብ ወይ ከዓ ሕብረት ፈጢሮም ዝሕክሙሉ ዝዓበየ ሕክምና ነይሩ ሕጂ ዓይደር ኣብ ምስርራቅ መድሓኒት ኣብ ምጥፍፋ ዝብሃል ነገራትውን ኣትዩ ሕክምናታት ዝብሃል ሕጂ ብዓብይ ደረጃ ሕክምና ይዝብ ዘለኹ ማለት እዚ ካብቶም ቤዚክ ኒድ ምግብውን መሰረታዊ ሕቶ ኮይኑ ካብ ዝጸንሕ መሰረታዊ ሕቶ ይንርቆደሙ ሕጂ ግን ናይ ህይወት ምህላውን ናይ ዘይምህላውን ሕቶ ካብ ዝኸውን ምክንያቱ ስደተኛታት እንድሕር ዳልዮም ኮይኖም ናይ ግድን ምግብስ መሰረታዊ ሕቶኦም ጥራሕ እዩ እንተይኮነስ ህይወቶም ሲ ተሓኒቃ ተታሒዘ ዘላ ተዘይበልዕኻ ተዘይተረዲእኻ በቃ ትበልዕ ኣይትኽእልን ተዘይበልዕኻ ትሰርሕ ይትኽእልና ብዝብል ኣትዮም ኣለዉ እዚታት ብሙሉ እንትፍጸም እንተሎ እዚ ኮ ናይቲ ኩናት ውጽኢት እንዲሁ እንታ ኮይንካ ከምዚ ዛረበለኻ ኣይሰማዕኻ እንዲ ካብ ዛዕባ ኩናት ከይትብል ቀደሙ እቲ ኩናቱን ብዙሓት መንገድታት መማረጽታት እንድሕር ዳ ነይሮም ኮይኖም ቀዲሞም ክፍትሑ ዝግብኦም ብድሕረይ ደንደረይ ተቆላ ተባሃሉ ዝተሓለፉ ሽግራት ስለ ዘለዉ እዮም ተኣኻኺቦም ቶም ሽግራት ሕጂ ናይቶም ሽግራት ምትእኽኻብ ታይሉ ሓደ ግዜ ኣቦይ ስብሓት ተዛረቦ ዝኾነ መጽሔት ነይሩ ተሃድሶ ናይ ዝተኣኻኸበ ናይ ዝተኣጃጀለ ድኽመት ውጽኢት ይብል ነይሩ ርእሲ ናይታ ጋዜጣ ከምኣ ትብል ነይራ ተሃድሶ ማለት ሲ ዝተኣጃጀለ ድኽመት ኣሎ ናቱ ውጽኢት እዩ ተኣጃጀለ ድኽመት ተዘይህሉስ ክንሕደስ ኢና ዶ ክንእከቢና ገለ ዝብል ኣኼባታት ኣየምጻልካ ማለት እዩ ስለዚ ዝተኣጀለ ድኽመታት ካብ መጀመርቱ ጀሚሩ ብንቕሓት ክከታተል ዝኽእል መንእሰይ ውዳበ ኣድላይ ኮይኑ ስለ ዝተረኸበ ኢንቮልቭ ገብር ኣለዎ መንእሰይ ኣብቲ ፖለቲካ እዚ እንድሕር ኣቢኩም ትገድፍዎ ትክእሉ ኣለኩም ማለት እዩ ውድብና ናብ ዘረኸ ደረጃ ነብፅሕ ዕላማና ንሳኽዕ 6 ወርሕ ሞልዮ ኣሎ የቋርፅ ሰብኣይ ካብ ሕጂ ንየ ከቋርፀልና ኣለዎ አንተ ገሊጽኪ ክልተ ነባራት ኣማራሕለን ኣብቲ ላዕለወት ናይ ደብረ ጽዮን ንስኽን እያ ብጣዕሚ
حقنا مرح لنا دكتور دبرتين أي زرق أي وسوس مسألة مع حساس من حاجات يقولون حساب كم جلسة من حاجات يقولون حساب الجلسة سبيل يطلع يهونن يفرج يتصنع من تانا نصنع 35 عام تصنعنا حسابنا كنا نجد لنا لمعات يد المال استأجر بس تغير كاتل معلوم تزاي في كاتل مشلو بقى سكيمنا خوي نمر تكتب لمعات يكون بأكم يوم بس الذي حساب يقول له خير مسألة ديمقراطية الجماعة راح نفتح نايم ودا مسألة كلني نايم حتات مسألة كلني نايم تكاف مسألة كلني نايم قوام مسألة كلني مسألة كويسة ኣብ ትግራይ ዘሎ ተሓደ ፀገም ማለት እዩ ተሓደ ዓብይ ሽግር ቶም ዝምርሑስ ካብቶም ዝመርሑ ስለ ዝበለጹ እዩ ተሓደ ዓብይ ፀገም ንሱ እዩ ምናልባት ቶም ዝምርሑ ዘለዎ ሰባት ዝህብዎ ርእይቶሲ ዲሞክራሲ ክሰፍሕ ኣለዎ ሓደ ሰብ ሓሳቡ ገልጽ ኣለዎ ገለ እንትበሃል ተሎስ ተሰብስ መብዛሕትኡ ናብ ምጭብርባር ዳኣትዩ ሓቀ ይመስለኒ ተተርምታት በዓሉስ እኹል እዩ ኣብ ኣኼባስ ዲሞክራሲ ለተተዛሪበስ እቲ መግለጽ ናይ ዲሞክራሲታት ዝበሃል ነገራት ወይ ካቶም ባህርያት ዲሞክራሲ ዋላ ይንጸባረቁስ ፀገም የብሎምን ማለት ሰበይ ኣይፈልጦም እንዲዩ ኮይኑ ተዘረባ ከምቶም ሰብኣይ ዝበሉ እዩ እንድሕር ሓደ ሰብ ሓሳቡ ክገልጽ እንድሕር ኣኼባ ኣኪብካዮ ሓሳብ ይክገልጽ ዝኽእል ጥይት የብሉ ፈንጂ የብሉ ቦምብ የብሉ ሓሳብ ይሕዝልካ መጽኡ ዘሎ በትር እውን ይሕዝን ነፃን ግልጽን ኮይኑ ኮ ኣብ ቅድሚኻ ጠጠው ኢሉ ዘሎ በቃ ሓሳብ ኣለዎ ነታ ሓሳብ እንተፈሪሕካዮ ክትእክብ የብልካን ካብ መጀመርቱ ተዘይ ኣኪብካ ግን ምናልባት ምውዳብ ምእካብ ዝበሃል ነገራት ስለ ዘይፈቅድ እዚ ዲሞክራሲ ይኾነን ገለ ከይትበሃል እምበር ትእክብ ዘለኻ ምስ ኣከብካዮ ሓሳቡ ስምዕ ምስ ወዓልካዮ ዝመናጥ እዚ ኣተዛሪብ ኢልካ እንድሕር ዳኣ ምሸት ፖሊስ ትልእኸሉ ኮይንካ ወይ ናብ እስር ቤት ትወስዶ እንድሕር ኮይንካ ወይ ድማ ካብቲ ህዝቢ ክንጸል እንድሕር ዳኣ ትገብሮ ኮይንካ ወይ እውን ካልእ ሽም እንድሕር ዳኣ ትቦ ኮይንካሲ ኣበየላታ ዲሞክራሲ እዩ ሕጂ ንኣብነት ንኺድ ዲሞክራት ሪፐብሊክ ዝበሃሉ ክልተ ዓበይቲ ፓርቲታት ኣለዎ ኣብ ኣሜሪካ ምናልባት ዲሞክራት ከምዚ ኢኹም ንዓዲ ልምዓትሲ ከምዚ ትገብሩን ዝብል ፊት ንፊት ኣብቲ ናይ መረጻ ምቅስቃስ ማለት ወይ ከዓ ምልዓዓል ክገብሩ እንተሎ ኣብቲ ናይ መረጻ ቦታሲ ከይዶም ዝዛረብዎ ነገር እዩ ግን ብድሕሪኦም ከይዶም ማለት እዩ ዶናልድ ትራምፕ ከምዚ ስለዝኾነ ዝበሃሉ ዝተፈላለዩ ኮንስፓይረሲ ከልዕሉ እንተሎ እቶም ኮንስፓይረሲታት ነታ ኣሜሪካ ብዝጎድእ መልክዑ እንድሕር ዳኣ ልዒሎም ኮይኖም ምናልባት ተዓዲ ያጠፍእ ስለዚ እዚ ስለዝርድኦም ንሳቶም እንታይ እዮም ዝብሉ ብውልቀ ሰብ ደረጃ ከምዚ ተፈጠረ ሽግር ኣሎ ከምዚ እከለ ዝገበሮ እከለ ከምዚ ዝበለ ተሓሳስብ ኣለዎ ገሌሎም ከልዕሉ ይኽእሉ እዮም ድማ ንሱ ምስተመረጸ ንጽባሒቱ ከምዚ ኮልካ ነርካ ኢኻ ኢሉ ዝኣስር መንግስቲ ስለዘይኮነ እዩ ምናልባት ንሱ ተተወቂዑሲ ጥብቅና ይቆመሉ ማለት እዩ ኣብቲ መረጻ ቀስቀሳስ ተቃዋሚ ፓርቲ ዝኾነ ነገር ተኮይኑስ ብዝተፈለየ ሓይሊ እንዳተዓቀበ እዩ ነቲ መረጻ ቀስቀሳ ዘካይዶ ብዝተፈለየ ሓይሊ ብፍሉይ ሓይሊ ማለት እዩ ስፔሻል ብዝኾነ ፎርስ እንዳተዓቀበ እዩ ተዘረባ ዝዛረቦ ተተኣሲሩ እውን ስፔሻል ዝኾነ ጠበቃ ተገይሩ ማለት እዩ ነቲ ጉዳይ እንዳተኸታተሉ እዮም ዝቃወሞም ማለት እዩ እዚ ድሓን እዚ ምስ ዘይንዋራደሮ ናይ ዲሞክራሲ ስፍሓትን ንውሓትን ስለ ዘለዎ ንግደፎሞ ተዋሓደ ግን በኣምር ደረጃ ብዘረባ ደረጃ ንዛረቦ ዘረባ ንባዕሉ ሓደ ግዜ ስቁኢልና ናይ ምስማዕ ፀገም ኣለና ሽግር ተፈጢሩ ስለ ዘሎ ማለት እዩ እስኪ ንቐጽል ነቲ መንእሰይ ንስማዕዮ ባይታ ዘይዓልብ ብሱል ዘረባ እስኪ ግልጽ ክነውጋእ ስለ ዘለና እቲ ናገዝ ዝጸንሐ ስርዓት ኩሉ መሓውር ዝተቆጣጠረ ኢኮኖሚውን ፖለቲካውን ኩሉ ነገሩ ዝተቆጣጠረ መሓውር ተመሊሱ በትሪ ዝሓዙ ኣካላት እውን ኣብ ጎኑ ስለ ዘለው ምንም ምንቅስቃስ ስለ ዝኸለኦ ምንም ክንገብር ኣይከኣልናን እዚ ከዓ ኣብዚ ዘሎ ኣካላት ጥራሕ ዘይኮነስ ሙሉእ ንህዝቢ ትግራይ እውን ዘኽስር ዘሎ ክያዶ እዩ ብጌታቸው ረዳ ዝምራሕ ዘሎ ግዚያዊ መንግስቲ ትግራይ ንነበራት ማእከላይ ኮሚቴ ህወሓት ከምኡ ድማ ፍሉጣት ጀነራላት ናይቲ ኣብ መኸተ ትግራይ TDF ወይ ከዓ ምክልኻል ሓይሊ ትግራይ ዝበሃል ዝነበረ ሕጂ ፀጥታ ትግራይ ተባሂሉ ዝፍለጥ ዕጡቕ ሓይሊ ናይ ትግራይ ዝርከቦ ኣዘዝቲ ሰራዊት ናይ ማእሰርቲ ትእዛዝ ኣመሓላሊፉ ከም ዘሎ እሙናት ምንጭታት ሓቢሮምና ኣለዉ ክሓድር የብሉን ኢልና ካብ ገዛ መፂና ኢና ዜና ንህበኩም ዘለና ሕጂ أوالي إلى سنة حدري يقول أنا ذي أنا ذي حجني أمسين إلو حرك حدري يقول كاب جزء أمس يحجي حدري يقول سلزور زرباي زيخ أخالي نعفنا من قد مالتي خالي نعفنا من قد زياو من قصة تجراي زفت سمو ناي أب تجراي كونات ناي مخفات كيدي مالتي زمتها مالتي بخالي بهلاس كونات خفت نحرد أدليو زجور زلوا أكايدا مالتي
صبغيو تحسابات بملؤكم بتعمي يزقرم بزربا درجة خنسم عندنا خمزي سفح ديمقراطية خنهبينا نحن خدم حدرنا قلنا تبالك يا خات شوم مجمرت از جمروا لكو ازغزي او محدار زبحال تقاومت ودبات سلاماو سلف خنغبرينا يلوم بمسار يجميرو ስለዚህ بخمزين دحر اجمير كاس ديمقراسي كم مجمرتها معلت اندي خاتجمر اب استوفيو مالتي بقى فيل غيرو مجمرتها معلتي زقاومن زولم حسابات اي لوط خمص يخوليهم منالبات ابايسي افتناتي هلاو سغات يفطريهم زولم نحر اسيرو حجونتم جنرالات كاسرين دحريلو نجنرال كيدكا كاسرين مبال نخلبيا بእግርኻ ሙቃዓስን ካስጋ ስለዝኾነ ቶም ጀነራላት ከሲሎም ደም ክሰሩ ወይስ ንዕዮም ቀዲሞም ካስሮ ካልእ ዘረባ ስለዝኾነ ሕጂ ናምንታ ይዛቱ ዘሎ አሎ ናብ ዝተባሃለ ዕሉል ናብ ዝኾነ ኣብ ትግራይ ማእኸለሲ ኩናት ናይ ምእዋጅ ወይ ድማ ንሕና ሰላሚና ዘለና ሞ በአንጻሩ ማለት እዩ ድሓነለና ለካፕት ሓለፈ 3 ዓመት ሞ ኩናትስ ክንከፍት ደሊና እንሆ ድማ ንሕና መባእታ ክርቢት ክንልኩስ ደሊና ኢሉስ ዝጅምሮ ዘሎ መንገዲ ማለት እዩ እመኑ ድኻ ወይ ንሰሞም ካስርዎ ወይ ንሱ ይኽእሰር ወይ ንሱ ይኻስሮም ግን ኣብቲ ምእሳር ኣይኮነን ተዋና ጸገም ንዓላቶም ኩሎም ተዝእሰሩ ሽግር ኣይምኖር ምክንያቱ ዝዓበደ ከድብ ንሕርዳት ኣሲሩ ምንም ሽግር የብልካን ንስኻ ሰላም ትረክብ ማለት እዩ ደገ ዘሎ ህዝቢ ሰላም መረኸበ ሕጂ ሓደ ከልብስ ነቲ ሓደ ከልቢ ዝጓዩ ዘሎ ንእግረ መንገዶም ካልእ ሰብ ተረኺቦም ሒዘም እዮም ካስሩ ማለት እዩ እቲ ፕሮብሌም ኣብ ልዕሊ ህዝቢ ምዃኑ ማንም ሰብ ክፈልጦ ክእል ኣሎ ኩናት ናይ ምእዋጅ ከይዲ ይበሃል ካብዚ ግን እቲ ናይ ብምቅላስ ዝጸንሐ ሓይሊ ሪዘርቭ ዝኾነ ስፔስ ማለት ነፃነቱ ሓልዩ ባዕሉ ካብ ናይ ክልቲኦም ፖለቲካ ኢሉ እንተ ይሓወሰ ስቑኢሉ ክሳብታ ዝበፅሕዋ ብነዊሕ ገመድ ኣሲሩ እንተዘንቀሳቕሶሙን ጽቡቕ እዩ ዝብል ግምቲ ዘለና ኣነ ብወገነ መወዳእቱ ካብኦም ስለዘየምልጥ ማለት እዩ እምበር ፈተና ኣይፍተን ይበሃል ምክንያቱ ሰብ ይዓብድ ስለ ዘሎ ንሪኦም ኣለና ኢና ክልቲኦም ዝገብርዎ ዘሎ ጉዳት ሕጂውን በዚን ተቐፂሎም እመኑኒ በቃ ናብ ዘይከውን ማለት እዩ ሕጂ ዘለው ክልቲኦም መማረፅታት ስሑታት ስለ ዝኾኑ ጌጋ ስለ ዝኾኑ ትክክለኛ መማረፂ እንድሕር ኣገዲፍ ከያድማት መንገዲ ሓንሳብ ተወፂኻ ፀገም ስለ ዝኾነ ማለት እዩ ናይ ሎማ ዓንቲ ቪድዮ ነዚ ዝመስል ክሳብ መወዳእታ ሰሚዕኹም ርእይቶ ክትብሉ ኣብ መወዳእታ ድማ ዘለኩም ሓሳባት ማለት እዩ ከምቶም ኣሕዋትኩም ብዝተፈለየ መልክዑ ክትገልጽሉ ከምዚ ቅዱስ ብዝኾነ መንገዲ ክትገልጽዎ ማለት እዩ ይላበወኩም ብዙሓት ሰባት ኣለኹም ርእይቶ ዝገለጽኩም ለይ ናይ ሎማ ዓንቲ ቪድዮ በዛዚም የለኹ ደስ ዝብል ሓሳብ እንድሕር ነይሩ ደስ ይብል ነይሩ ወዲኹም ሲዮ Good light. نحن حضرت حواتي ما نطيب